ሰላም ዝኸበርኩም ተኸታተልቲ ቀንዴል፣ ቀጺሉ መስቲ ሳልሳይ ክፋል ይቐርብ። ሰናይ ምክትታል። ኣብ ክራማት 2008 ባርሴሎና ቅድሚኡ ዝነበረ ክልተ ዓመታት ዘይዕዉት ግዜ ስለ ዘሕለፈት፣ ኣሰልጣኒ ራይካርድን ሮናልዲኖን ካብታ ክለብ ክወጹ ከለዉ፣ መሲ ኸኣ ነታ ቁጽሪ 10 ካብ ሮናልዲኖ ተቐቢሉ ሓድሽ ኮንትራት ብምፍራም 7.8 ሚልዮን ንዓመት ክኽፈል በቕዐ። ዋላ እኳ መስበርቲ ዝበዝሖ ግዜ እንተሕለፈ፣ ብውልቁ ዘርኣዮ ብቕዓት ግና ድሕሪ ክርስቲያኖ ሮናልዶ ኣብ ባሎን ዲኦርን ፊፋ ፕሌየር ኦፍ ዘ የርን ካልኣይ ክወጽእ ክኢሉ እዩ። ኣብ ዓመተ ስፖርት 2008-2009 ከኣ መስበርቲ ዘይብላ ዘሕለፈ መሲ፣ ኣብ 51 ጸወታታት 38 ብውልቁ ከመዝግብ ከሎ፣ ኣብ ጎኒ ሳሙኤል ኤቶን ቴሪ ሄንሪን ኮይኑ ከኣ ብጠቕላላ 100 ጎላት ኣብ ኩሉ ጸወታታት ከመዝግቡ ብምብቅዖም፣ ኣብቲ ግዜ እቲ ባርሴሎና ዝበዝሐ ጎል ዘመዝገበቶ ክብረ ወሰን ተባሂሉ ነይሩ እዩ። ኣብ መጀመርያ ናይ ፔፕ ጓርዲዮላ ናይ ምስልጣን ግዜ ከኣ ኣብ የማናይ ክንፊ ዝስለፍ ዝነበረ ኮይኑ፣ ኣብ ጉንበት 2/2009 ኣብ ግጥም ኣል ክላሲኮ ግና ኣብ ናይ ሓሶት ቁጽሪ 9 ክስለፍ ብምኽኣሉ፣ ብድሕሪኡ ብኢኔስታን ዛቪን እናተደገፈ፣ ንሱ እውን ካብ ማእከል ሜዳ ክብገስ ዕድል ብምርካቡ፣ ቀዳመይቲ ጎል ሰንቂሩ ንዘሕለፋ ክትምዝገብ ከላ፣ ኣብ ርእሲኡ እውን ክልተ ጎላት ብምምዝጋቡ፣ ባርሴሎና ኣብ ልዕሊ ሪያል ማድሪድ 6 ብ2 ክትዕወት ኣኽኢልዋ እዩ። እዚ ውጽኢት ከኣ ባርሴሎና ዝበዝሐ ኣብ ሜዳ ሳንቲያጎ ባርናቡ ናይ ሪያል ማድሪድ ዘመዝገበቶ ኮይኑ ተመዝጊቡ ይርከብ። ኣብ ኮፓ ዴል ሬይ ከኣ ንሱ ሓንቲ ኣቐቢሉ ሓንቲ ከኣ ኣብ ዘመዝገበሉ፣ ባርሴሎና ንኣትለቲኮ ቢልባኦ 4 ብ1 ስዒራ ክትዕወተላ ከላ፣ ድሕሪ ሰለስተ መዓልቲ ከኣ ጎብለል ላሊጋ ክትከውን በቒዓ። ኣብ ቻምፒየንስ ሊግ ከኣ ንዋንጫ ኣንጻር ማንቸስተር ዩናይትድ ኣብ ከተማ ሮማ ጥልያን ዝተጋጠመት ክትከውን ከላ፣ ባርሴሎና 2 ብ0 ኣብ ዝተዓወተትሉ፣ መሲ እታ ካልኣይቲ ብቴስታ ንሓላው ልዳት ኤድዊን ቫንደርሳር ከም ዘመዝገበሉ ዝዝከር እዩ። ባርሴሎና ከኣ ኣብ ታሪኽ ኩዕሶ እግሪ ስጳኛ እታ እንኮ ኣብ ሓደ ዓመት ሰለስተ ዋናጩ ናይቲ ዓዲ ክትዕወተሉ ዝኸኣለት ኮነት። ኣብ ካልኣይ ክፋል ናይ 2009 ከኣ ባርሴሎና ዘለዋ ቁመና ብምቕጻላ፣ ንሱፐር ኮፓ ስጳኛን ዩኤፋ ሱፐር ካፕን ፊፋ ክለብ ወርልድ ካፕን ክትዕወተሉ ብምኽኣላ፣ ንመጀመርያ ግዜ ኣብ ዓለም ሽዱሽተ ዓበይቲ ዋናጩ ኣብ ሓደ ዓመት ክትሓፍስ ዝኸኣለት ኮነት። መሲ ከኣ ኣብ 22 ዕድሚኡ ንኽልቲኡ ባሎን ዲኦርን ፊፋ ፕሌየር ኦፍ ዘ የርን ክዕወተሉ ክኢሉ። ኣብ 2010 ከኣ መሲ 47 ጎላት ኣብ ኩሉ ግጥማት ከመዝግብ ከሎ፣ ነቲ ዓቢ ሮናልዶ ኣብ ክለብ ባርሴሎና ኣብ ዓመተ 1996-97 ዘመዝገቦ ጎላት ተመዓራረዮ። ኣብ ግጥም ቻምፒየንስ ሊግ ርብዒ ፍጻሜ ንኣርሰናል 4 ብ0 ዝሰዓርሉ ኣርባዕቲኤን ጎላት ባዕሉ ከመዝግበን ዝዝከር ኮይኑ፣ ዋላ እኳ ኣብ ግጥም ፍርቂ ፍጻመ በቶም ናይቲ ዓመት ዕዉታት ቻምፒየንስ ሊግ ዝኾኑ ብሞሪኖ ዝስልጥኑ ኢንተር ሚላን እንተተሳዕሩ፣ ንሱ ግና ካልኣይ ግዜኡ ኣከታቲሉ ናይቲ ዓመትቲ ዝለዓለ ናይ ቻምፒየንስ ሊግ ጎል ኣመዝጋባይ ኮይኑ ክውድእ ክኢሉ እዩ። ኣብ ላሊጋ ከኣ ኣብ ምሉእ ዓመተ ስፖርት ሓንቲ ግዜ ጥራይ ብምስዓራ ጎብለል ላሊጋ ክትከውን ሓጊዝዋ እዩ። ዓመተ ስፖርት 2010-11 ኣብ ዋንጫ ሱፐር ኮፓ ኣንጻር ሰቪያ 4 ብ0 ዝሰዓርሉ ሃትሪክ ብምስራሕ ዝጀመሮ መሲ፣ ኣብ ግጥም ኣል ክላሲኮ ማድሪድ ብሞሪኖ ክትስልጥን ኣብ ዝጀመረትሉ ከኣ ባርሴሎና 5 ብ0 ክትስዕር ከላ፣ ቀንዲ ሃንዳሲ ናይቲ ዓወት ምንባሩ ዝፍለጥ እዩ። ብውልቁ ከኣ ንፊፋ ባሎን ዲኦርን ፊፋ ፕሌየር ኦፍ ዘ የርን ክዕወተሉ ክበቅዕ ከሎ፣ ኣብ ዋንጫ ዓለም 2010 ኣርጀንቲና ክትዕወት ስለ ዘይሓገዛ ግና፣ እዚ ዝተሸለሞ ብርቱዕ ነቐፌታ ተሰንዩ መጺእዎ። ኣብ ኮፓ ዴል ሬይ ንዋንጫ ብሪያል ማድሪድ ዝተሳዕሩ ባርሴሎና፣ ኣብ ግጥም ቻምፒየንስ ሊግ ፍርቂ ፍጻመ ደጊሞም ምስ ሪያል ማድሪድ ክራኸቡ ከለዉ፣ ኣብ ቀዳማይ ጸወታ መሲ ክልቲኤን ኣብ ዘመዝገበሉ ባርሴሎና ኣብ ልዕሊ ማድሪድ 2 ብ0 ክትዕወት ከላ፣ እታ ካልኣይቲ ዘመዝገባ ጎል ንሰለስተ ተጻወትቲ ኣሽኪዑ ዘመዝገባ ክትከውን ከላ፣ ክሳብ ሕጂ እታ ዝበለጸት ጎል ኣብ ቻምፒየንስ ሊግ ዝብል ስም ጠቢቕዋ ይርከብ። ንዋንጫ ከኣ ሕጂ እውን ኣንጻር ማንቸስተር ዩናይትድ ኣብ 28 ጉንበት 2011 ኣብ ዌምብሊ ክትራኸብ ከላ፣ መሲ ጎል ኣብ ዘመዝገበሉን ተጻዋታይ ናይቲ ግጥም ኣብ ዘበለሉን ከኣ ባርሴሎና 3 ብ1 ስዒራ ዋንጫ ቻምፒየንስ ሊግ ንኻልኣይ ዓመታ ኣከታቲላ ተዓወተትሉ። መሲ ከኣ ንሳልሳይ ግዜኡ ኣከታቲሉ ዝለዓለ ጎል ኣመዝጋባይ ናይ ቻምፒየንስ ሊግ ኮይኑ ክውድእ ከሎ፣ ንላሊጋ ከኣ ሳልሳይ ግዜ ኣከታቲሎም ክዕወትሉ ክኢሎም እዮም። ኣብቲ ዓመተ ስፖርት ከኣ 53 ጎል ከመዝግብ ከሎ፣ 24 ከኣ ንጎል ዝኸውን ደገፍ ኣበርኪቱ እዩ። ብተወሳኺ እውን ናይ ባርሴሎና ናይ ሓደ ዓመት ዝበዝሐ ጎል ዘመዝገበ ተባሂሉ ክስመ ከሎ፣ ኣብ ታሪኽ ኩዕሶ እግሪ ስጳኛ ከኣ ንመጀመርያ ግዜ ልዕሊ 50 ጎላት ኣብ ሓደ ዓመት ዝበጽሐ ኮነ። ኣብ ዓመት ስፖርት 2011-2012 ከኣ ወናጩ ስፓኒሽ ሱፐር ኮፓን ዩኤፋ ሱፐር ካፕን ብምልዓል ዝጀመሮ መሲ፣ ፊፋ ክለብ ወርልድ ካፕ እውን ብምውሳኽ ብውልቁ ከኣ ባሎን ዲኦር ክሽለም ከሎ፣ ድሕሪ ጆን ክሩፍ ሚሸል ፕላቲኒን ማርኮ ቫን ባስተንን ሰለስተ ግዜ ካብ ዝተዓወቱላ ኣርባዕተ ተጻወትቲ ሓደ ኮነ። ብተወሳኺ ከኣ ፊፋ ፕሌየር ኦፍ ዘ ይር ከብል ከሎ ድሮ ኣብ ታሪኽ ኩዕሶ እግሪ እቲ ዝበለጸ ተባሂሉ ኣብ ጎኒ ዲያጎ ማራዶናን ፔለን ክጥቀስ ጀሚሩ ነበረ። ኣብ 2012 መሲ ብዙሕ ክብረ ወሰን ዝሰበረላ ዓመት ክትከውን ከላ፣ ኣብ 7 መጋቢት ክልተ ሰሙን ድሕሪ ኣርባዕተ ጎላት ኣንጻር ቫሌንሽያ ምምዝጋቡ፣ ኣብ ቻምፒየንስ ሊግ ኣውዲቕካ ምሕላፍ ግሩፕ 16 ኣንጻር ለቨርኩሰን ሓሙሽተ ጎላት ብምምዝጋቡ ኣብ ታሪኽ ቻምፒየንስ ሊግ ታሪኽ ክፈጥር ከሎ፣ ኣብ ጠቕላላ ናይቲ ዓመት ቻምፒየንስ ሊግ ከኣ 14 ጎላት ከመዝግብ ብምኽኣሉ፣ ነቲ ኣብ 1962 63 ብጆሴ ኣልቴፋኒ ተታሒዙ ዝነበረ ክብረ ወሰን ክመዓራረዮ ክኢሉ እዩ። ኣብ ኣርባዕተ ቻምፒየንስ ሊግ ጸወታታት ከኣ ንራብዓይ ግዜ ዝለዓለ ጎል ኣመዝጋባይ ኮይኑ ብምውድኡ፣ ብጀራርድ ሙለር ጥራይ ተታሒዙ ዝነበረ ክብረ ወሰን ተመዓራረዮ። ድሕሪ ክልተ ሰሙን ከኣ ኣንጻር ግራናዳ ሃትሪክ ብምስርሑ ኣብ 24 ዕድሚኡ ነቲ ን57 ዓመት ብ232 ጎላቱ ብሴዛር ሮድሪገስ ተታሒዙ ዝነበረ ክብረ ወሰን ናይ ዝለዓለ ኣመዝጋባይ ባርሴሎና ክሰብሮ ከኣለ። ዋላ እኳ መሲ ውልቃዊ ጽቡቕ ብቕዓት እንተርኣየ፣ ባርሴሎና ን4 ዓመት ዘርኣያቶ ኣብ ትሕቲ ኣሰልጣኒ ፔፕ ጓርዲዮላ ዝበለጸ ዘመን እታ ክለብ ኣብ ኮፓ ዴል ሬይ ብኣትለቲኮ ቢልባኦ ክትሰዓር ከላ፣ ኣብ ላሊጋ ብማድሪድ ክምንጠሉ ከለዉ፣ ኣብ ቻምፒየንስ ሊግ ከኣ ኣብ ፍርቂ ፍጻመ ብቸልሲ ብምትራፎም ከብቅዕ ተራእዩ እዩ። ኣብ መወዳእታ ጸወትኦም ኣብ 5 ጉንበት ባርሴሎና ንስፓኞል 4 ብ0 ኣብ ዝሰዓረትሉ፣ መሲ ንኣርባዕቲአን ጎላት ከመዝግበን ከሎ፣ ነቲ ድሮ ካብ ኣሰልጣንነት ባርሴሎና ከም ዝወርድ ኣዊጁ ዝነበረ ፔፕ ጓርዲዮላ ናብ ቤንች ከይዱ ክሓቕፎ ከኣ ተራእየ። ነቲ ዓመት እቲ ከኣ ዝለዓለ ጎል ኣመዝጋባይ ናይ ስጳኛን ናይ ኤውሮጳን ኮይኑ ክውድእ ከሎ፣ ኣብ ኩሉ ግጥማት ከኣ ኣብቲ ዓመት 73 ጎላት ከመዝግብ ብምብቅዑ፣ ብጀራርድ ሙለር ኣብ 1972 73 ኣብ ናይ ቡንደስሊጋ 67 ጎላት ተመዝጊቡ ዝነበረ ክብረ ወሰን ብምሕላፍ፣ ኣብ ናይ ኤውሮጳ ናይ ክለባት ታሪኽ እቲ እንኮ ዝለዓለ ኣብ ሓደ ዓመት ዘመዝገበ ተጻዋታይ ክኸውን ክኢሉ እዩ። ዝኸበርኩም ተኸታተልቲ ቀንዴል፣ ንሎሚ ዝበልኮ ሳልሳይ ክፋል እዚ እዩ ነይሩ። ኣብ ራብዓይ ክፋል ተኸታተሉኒ። ሰላም።